ይኣክል፣ ይኣክል፣ ሓያል ማዕበል ይኣክል፣ ሓፋሽ ህዝቢ ዝውክል ንኤርትራ ዘማእክል። ይኣክል፣ ይኣክል፣ ሓያል ማዕበል ይኣክል፣ ሓፋሽ ህዝቢ ዝውክል ንኤርትራ ዘማእክል። እዚ መደብ እዚ ብሓልዮት ባይቶ ይኣክል ሕቡራት መንግስታት ኣሜሪካ ክፍሊ ጎስጓስን ውደባን ዝዳሎ ኮይኑ፣ ሰሙናዊ ኣብ ራድዮ ኤረና ዝመሓላለፍ መደብ እዩ። ናይ ወለዶታት ክፍተትን መላግቦ ቃልሲ ህዝቢ ኤርትራን። ቃልስታት ህዝቢ ኤርትራ እንተወሓደን ብቐረባን ካብ ኣርባዓታት ጀሚርና ክንምልከቶ ከለና፣ ንናጽነቱን ሓርነቱን ዝገበሮ ቃልስታት ነዚ ናይ ሎሚ ዘለናዮ ኤርትራዊ ሃገርነትን መንነትን ዝሃነጸ እዩ ክበሃል ይከኣል። ኣብ ኣርባዓታት ዋላ እኳ ነጻ ኢኮኖሚያዊ ዕብየት እንተዘይነበረና፣ ኣብ ፖለቲካዊ ንቕሓት ግን ምስ መግዛእቲ ቱርኪ፣ ግብጺ፣ ጥልያንን እንግሊዝን ብዝተኣሳሰር ቁሩብ ናይ ርእሰ ማልነት ኣተሓሳስባ ተኣታትዩ ስለ ዝነበረ፣ ናይ ምንባብን ምጽሓፍን ምእካብን ኣንፈታት ከፊቱልና ነይሩ እዩ። ስለዚ እዩ ኸኣ ከም ማሕበር ፍቕሪ ሃገር ሰራሕተኛታት፣ ፖለቲካዊ ማሕበራትን ክስረታ ዝጀመራ። ብዝኾነ ግን ኣብቲ ድሕሪ ባይታ ፖለቲካዊ ታሪኽና ከየስፋሕኹ፣ ብቐንዱ እዚ ዓንቀጽ እዚ ኣብ ናይ ወለዶታት ክፍተትን መላግቦ ቃልስናን ዝብል ኣርእስቲ ዘተኮረ እዩ። ብርግጽ ናይ ወለዶታት ክፍተት ኣብ ሃገርና ጥራሕ ዘይኮነስ ኣብ መላእ ዓለም ዘሎ ሕብረተሰብ ዝሓልፎ ዘሎ መንገዲ እዩ ክበሃል ይከኣል። ንምንታይሲ፣ ንኣብነት ናይ ኣሜሪካውያን ወለዶ ንምጥቃስ፣ ካብ 1928 ባህላዊ ወለዶ፣ ቀጺሉ ናብ ብብዝሒ ዝተወለዱሉ ተሰጋጊሩ፣ ካብኡ ቀጺሉ እውን ወለዶ ኤክስ፣ ወለዶ ዋይ፣ ወለዶ ዚ፣ ወለዶ ኣልፋን ብዝብል ኣስማት እናተዋህቦ፣ ስጋብ ዝሓለፈ ዓመተ 2024 ተመዝጊቡ ይርከብ። እዚ ማለት ከኣ እቲ ናይ ወለዶ ክፍተት ኣብ ሙሉእ ዓለም ዝረአ ከም ኣብነት ክፍተት ዘረጋግጽ እዩ። እቲ ክፍተት ብሓፈሻ ብሳይንሳዊ መጽናዕቲ ክረአ ከሎ፣ ብፍላይ ከኣ ኣብ ተግባር ህይወታውያን ክትንተን ከሎ፣ ኣብ ድሕነት፣ ፍቕሪ፣ ነብስኻ ምፍላጥ፣ ሞራላውን ዕቤት ፍልጠትን ደረጃታት ክተኻኻእ ይረአ። ኣብ ኩሉ ወለዶታት ናይ ኣረኣእያን ጠቕምን ጠባይን ባህርን ፍልልያት እንዳተመዝገቡ ይሓልፉ እዮም። እቲ ካብ ኣቦሓጎ ናብ ኣቦን ውሉዱን ወዲ ውሉዱን ክሰጋገር ከሎ፣ ብፍላይ ከም ኣብ ኤርትራ ዘሎ ዘይንቡር ግፋን ኣስገዳድ ወተሃደራዊ ኣገልግሎትን ኣብ ንኡስ ወለዶ ዝፈጥሮ ዘሎ ስነ ልባውን ኣእምራውን ማህሰይቲ ብዙሕ ናይ ኣተሓሳስባን ናይ ባህልን ተቐይሮ እንዳተፈጥሩ ይኸዱ እዮም። ስለዚ እምበኣር ናይ ግንዛበን ቀዳምነታትን ጠቕምን ኣፈላላይ እንዳተራእዩ፣ ናይ መጻኢ ዘመን ኣመለኻኽታ እውን እንዳተፈላለየ ይኸይድ እዩ። ንኣብነት፣ ንኡስ ወለዶ ህዝቢ ኣሜሪካ ነቲ ህልዊ ናይ ኣሜሪካ ዴሞክራሲ ይጠራጠሩሉ እዮም። እንሆ እውን ሕጂ ብተግባር ናይ ዶናልድ ትራምፕ ኣመራርጻን ምሕደራን ካብ ቀደም ብዝተፈለየ ኣገባብ ይረአ ኣሎ። ብዝኾነ ግን እቲ ቀንዲ ነጥቢ ነቲ ናይ ወለዶታት ክፍተት መላግቦ እንታይ እዩ መፍትሒኡ ዝብል ሕቶ ኣብ ነፍሲ ወከፍ ኣንባቢ ናይዚ ዓንቀጽ እዚ ከም ዝድቀን ፍሉጥ እዩ። እዚ ሽግር እዚ ብግሁድ ኣብ ነፍሲ ወከፍ ስድራ ቤት ወለዶምን ደቆምን ዝረአ ግሉጽ ነገር እዩ እሞ፣ "Communication is the solution" ማለት ምዝርራብ እዩ መፍትሒኡ ብምባል ናብቲ ከርሲ መልእኽተይ ክሰጋገር። ብቐንዱ እቲ ርእስና ናይ ወለዶታት ክፍተት መላግቦ ቃልሲ ህዝቢ ኤርትራ ከመይ ኣሎ ወይ እውን ከመይ ንሕዞ ኣለና ዝብል ሕቶ ንምምላስ እዩ ዝነበረ። ብርግጽ ናይ ህዝቢ ኤርትራ ናይ ለውጢ ቃልሲ ካብቲ ነዚ ስርዓት ህግደፍ ኣቐዲሞም ዝተረድእዎ እሞ ካብ 1998 ምሕዝነት ናብ ኪዳን ከምኡውን ናብ ባይቶ፣ ቃልሲ መንእሰያት፣ ህዝባዊ ፖለቲካዊ ምንቅስቓስ ይኣክልን ሰማያዊ ማዕበል ብርጌድ ንሓመዱን እንዳተሰጋገረ ዝመጸ ቃልሲ ከም ዘሎና፣ ንቐባራይ ዶ መርድእ ይንገሮ ከም ዝበሃል፣ ህዝቢ ኤርትራ ከኣ ብግብሪ ኣብ ቃልሲ ይሓልፎ ስለ ዘሎ፣ ነዚ ከረድእ ብዙሕ ኣይክሕንጥጥን እየ። መቸም ኣይትተዓደሎ እዩ ዝበሃል። ብዙሕ ምትእኽኻብን ምጥርናፍን እዩ ዘለና። ንኣብነት፣ ፖለቲካዊ ሓይልታት ኤርትራ፣ ኤርትራዊ ልፍንቲ ንደሞክራሲያዊ ለውጢ፣ ጽምዶ፣ ወይ እውን ዓለም ለኸ ይኣክል፣ ኤርትራዊ ሃገራዊ ባይቶ ንደሞክራሲያዊ ለውጥን ዓለም ለኸ ብሪጌድ ንሓመዱን ክበሃል ይከኣል። እዚኦም እቶም ዕብይ ዕብይ ዝበሉ ንምጥቃስ ዝኣክል እዩ እምበር፣ ካብዚኦም ወጻኢ እውን ብዝሕ ዝበሉ ውዳቤታትን ማሕበራትን ምንቅስቓሳትን እውን ኣለዉ። እዞም ኣብ ላዕሊ ዝተመላኸቱ ነጥብታት ኣብ በበይኑ ጽላል ምህላውናን ፍልልያት ከም ዘለናን ዘመላኽቱ እዮም። ናይ ቃልስን ለውጥን ኣተሓሳስባና፣ ብፍላይ ኣብቲ ስትራቴጂካውን ስልታውን ኣመለኻኽታና ክነቀራርቦም ከም ዝግባእ ዘይከሓድ ናይ ገዛ ዕዮ ከም ዘለና እውን ዘረጋግጹ እዮም። እቲ ቃልሲ ናይ ገዛእ ርእሱ ሽግራት ኣለዎ። ኣብ ርእሲ እቲ ናይ ወለዶን ተመኩሮን ክፍተት፣ ካብ ህዝብኻ ርሒቕካ ኣብ ስደት ዝግበር ቃልሲ ርእሱ ዝኸኣለ ናይ ቃልሲ ዕንቅፋት ኣለዎ። ኩሎም ደለይቲ ፍትሕን ለውጥን ተቓለስቲ፣ ምልካዊ ስርዓት ምውጋድን ብፍትሓውን ደሞክራስያውን ቅዋማውን ስርዓተ ምሕደራ ምትካእን ዝብሉ ኣምራት ናይ ሓባር ረቋሒኦም እዮም። መቸም ኣብቲ ብሰላማዊ ኣገባብ ምቅላስ ዝብል ኣማራጺ፣ ኣብ ከም ናይ ኤርትራ ዓይነት መንግስቲ ኩሉ ተፈቲኑ ከም ዝተጸንቀቐ ኩልና ክንዓግበሉ ዘለና ነገር ይመስለኒ። እቲ ስትራቴጂካውን ስልታውን ኣመለኻኽታ ቃልሲ ብቐንዱ ኣብቲ ናይ ቀረባን ርሑቕን ሸቶ ዘሎ ኣፈጻጽማ መደብ ጭቡጥ ዕላማ ዘትከለ እዩ። እዚ ኸኣ ብሰንኪ እቲ ይግብኣኒ እዩ በሃልቲ ስቴክሆልደርስ ምብዛሕን ተቐራሪብካ ዘይምዝራብን ነቲ ኣተሃላልዋና ሓላሊኽዎ ይርከብ። ስለዚ ነዚ ሰፊሕ ኣርእስቲ ብሓጺሩ ንምጥቕላልን ከም መፍትሒ ምእማትን ብቐዳምነት ኣብቲ ናይ ርሑቕ ዕላማና ምስምማዕ፣ ነቲ ቃልሲ ከቢብዎ ዘሎ ሽግራት ምርዳእ፣ ንሓቢርካ ምዝታይ ቅድመ ኩነት ዘይምቕራብ፣ ዓበይቲ ወለዶን ንኡስ ወለዶን ተመጋገብቲ ምዃኖም ምእማን ዝብሉ የጠቓልሉ። ካልእ ንደልዮ ህዝባዊ ጠቕምን እምነትን ምውህሃድ፣ ነቲ መድረኽ ዝሃበና ዕድል ብብቕዓት ምጥቃም የድልየና። ነዚ ተሓላሊኹን ተፈላልዩን ዘሎ ውዳቤታት ዳግመ ስርርዕ ምግባርን፣ ኣብ ውሽጢ ዓዲ ዘለኹም ዜጋታት ደለይቲ ለውጢ ምስ ኣብ ግዳም ዘሎ ቃልሲ ምትእስሳርን፣ ብቑዓት መራሕቲ ምምዛዝን፣ ዝተወጠነ ትልሚ ኣብ ተግባር ምውዓልን ዝብሉ ናብ ቁም ነገር እንተተርጒምናዮም፣ ነቲ ሽግር ገድልና ኣብ ምፍታሕ ዓብዪ ኣስተዋጽኦ ከም ዝህልዎ ብምእማት ሓሳበይ የጠቓልል። ክብረኣብ ተኽለገርግስ፣ ሳን ዲያጎ፣ ካሊፎርኒያ። ይኣክል፣ ይኣክል፣ ሓያል ማዕበል ይኣክል፣ ሓፋሽ ህዝቢ ዝውክል፣ ንኤርትራ ዘማእክል። ይኣክል፣ ይኣክል፣ ሓያል ማዕበል ይኣክል፣ ሓፋሽ ህዝቢ።